ከመይ ቀኒኹም? ከመይ ኣለኹም? እግዚኣብሔር ዝተመስገነ ይኹን። ደስ ዘብል ናይ እግዚኣብሔር መንፈስ ኣብ ማእከልና ኣሎ። ከምልኹ ከለዉ እግዚኣብሔር ይባረኽ። ናይ እግዚኣብሔር መንፈስ ኣብ ማእከልና ኮይኑ ከገልግለና ጸኒሑ ኣሎ። ሕጂ ኸኣ ብቓሉ ከገልግለና እዩ። እግዚኣብሔር ይባረኽ። ኣሜን። ካባና ዘይውሰድ ግደ ኣሎና ንሱ። ሃሌሉያ። እዚ ምስ መንፈስ ኣምላኽ ኮንካ ጉጅም ምበሃል ዝተለማመደት ትመስል ማርያም፣ የሱስ ክርስቶስ ክመጽእ እንከሎ ናብ ቤታሲ ከም ማርታ ናፍትን ላዕልን ታሕትን ክትብል ኣይተረኣየትን። ኣብ እግሩ ኮፍ ኢላሲ ክትሰምዕ መሪጻ። የሱስ ከኣ ኢልዋ፣ ማርያምሲ ካብኣ ዘይውሰድ ግደ ሓርያ ኣላ። እግዚኣብሔር ይመስገን። ኣሕዋተይ፣ ካባና ዘይውሰድ ግደ የሱስ ክርስቶስ ኣለና። ኣሜን። ሃሌሉያ። ምድሪ ኣብ ትናወጸትሉ፣ ሃሌሉያ። ነገራት፣ ሃሌሉያ፣ ኣኽራናት ኣብ ዝርዕዱሉ፣ ሃሌሉያ፣ እቲ ዘይናወጽ ከውሒ ንዓይን ንዓኻትኩም ግደናን ክፍሊ ርስትናን እዩ። ኣሜን። እግዚኣብሔር ይመስገን። ሃሌሉያ። ስለዚ ሃሌሉያ፣ ሃሌሉያ፣ ሃሌሉያ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ የሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ የሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ምድሪ ጫውጫው ኣብ ትብለሉ ዘላ ግዜ፣ ሃሌሉያ፣ ካባይ ዘይውሰድ ግደ የሱሰይ ኣሎኻኒ። ሃሌሉያ። ኣብ እግርኻ ትሕት ኢለ ካባኻ ክመሃር ይሕሸኒ። ኣብ እግርኻ ትሕት ኢለ ካባኻ ክመሃር ይሕሸኒ። ሃሌሉያ። ኣብ እግርኻ ትሕት ኢለ ምሳኻ ክዕልል ይሕሸኒ። ኣብ እግርኻ ትሕት ኢለ ምሳኻ ጉጅም ክብል ይሕሸኒ። ሃሌሉያ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ የሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ የሱሰይ ኣሎኻኒ። ትሕት ኢለ ኣብ እግርኻ ምሳኻ ክዕልል ይሕሸኒ። ትሕት ኢለ ኣብ እግርኻ ምሳኻ ክዕልል ይሕሸኒ። ትሕት ኢለ ኣብ እግርኻ ምሳኻ ክዕልል ይሕሸኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ብሩኽ መንፈስ ቅዱስ ንባርኸካ ኣሎና። ሕጂ እውን ትሕት ኢልና ካብ እግርኻ ክንመሃር መጺና ኣለና ናባኻ። ሃሌሉያ፣ ሃሌሉያ። ከምቲ ባርያኻ ኢሳያስ ዝበሎ፣ ሃሌሉያ፣ የስ፣ ንድኹማት ምጽንናዕ ክኽእልሲ ኣብ ከናፍረይ፣ የስ፣ ናይ ምሁራት ልሳን ሃብካኒ ዝበለካ፣ ሃሌሉያ፣ ምሳና ዘለዉ ንምጽንናዕ ክንከውን እግዚኣብሔር ኣምላኽ፣ ሃሌሉያ፣ ሃሌሉያ፣ በዚ ሰዓት እዚ ህዝብኻ መታን ክጸናናዕ ናይ ምሁራት ልሳን ኣብ ከናፍረይ ስለ ተቐምጥ ኣመስግነካ ኣለኹ። ሎሚ ምጽንናዕ ዘድልዮ ምጽንናዕ ክከኣል፣ ሃሌሉያ። ሎሚ እግዚኣብሔር በዚ ኩነታት ኣፌክት ዝኾነ ብቁጠባዊ ምኽንያት፣ ብስራሕ ደው ምባል ምኽንያት እግዚኣብሔር ኣዒንቱ ዝጸልመቶ፣ ሃሌሉያ፣ ፍርሓት ዝወረሮ ብየሱስ ክርስቶስ ስም ተስፋ ኣባኻ ከም ዘሎ ክርዳእ፣ ኦ መንፈስ ቅዱስ ንህዝብኻ ክትዛረብ እጽሊ ኣለኹ። ካባይ ዘይውሰድ ግደ፣ ሃሌሉያ፣ ካባኻ ዘይውሰድ ግደ የሱስ ክርስቶስ ንህዝብኻ ከም ዘለኻዮ ተረዲኡ ኣባኻ ብርክኽ ኢሉ እግዚኣብሔር ምኽሪ ካባኻ ክቕበል ክትረድኦ ሎማዓንቲ ክትምህረና ንጽሊ ኣሎና። ሃሌሉያ። ዘስተምህሮም ጽቡቕ መንፈስ ሃብካዮም። ሃሌሉያ። ማና ካብ ኣፎም ኣየጉደልካን ከም ዝተባህለ፣ ሎማዓንቲ ዘስተምህረና ጽቡቕ መንፈስ ምሳና ስለ ዘሎ ተባረኽ። እቲ መንፈስ ፍልጠት ተባሂሉ ተጻሒፉ ዘሎ፣ ሎማዓንቲ ፍልጠት ናብ ህዝብኻ ዝዝርግሕ መንፈስ ምሳና ስለ ዘሎ ተባረኽ ንብል ኣሎና። እስኪ ሓንሳብ በዛ መዝሙር ጸሊና፣ ሃሌሉያ፣ ናብ ቃሉ ክንሓልፍ ኢና። ካባይ ዘይውሰድ ግደ ንስኻ በይንኻ ኢኻ ንበሎ። ካብዚ ኩሉ ዓጨውጨው፣ የስ፣ እዚ ጥዑም ዜና ዘይስምዓሉ ዘሎ ጫውጫው ውፅእ ኢለ ናትካ ቃል ክሰምዕ እደሊ እየ ንበሎ። ሃሌሉያ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ኢየሱሰይ ኣሎኻኒ። ትሕት ኢለ ኣብ እግርኻ ካባኻ ክመሃር ይሕሸኒ። ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ካባይ ዘይውሰድ ግደ፣ ጎይታዬ ኣሎኻኒ። ትሕት ኢለ ኣብ እግርኻ ምሳኻ ከዕልል ይሕሸኒ። ትሕት ኢለ ኣብ እግርኻ ምኽርኻ ክቕበል ይሕሸኒ። ትሕት ኢለ ኣብ እግርኻ ካባኻ ክመዓድ ይሕሸኒ። ሃሌሉያ። መሳኹትና ዕጽው ኣቢልና ናይ መንፈስ እግዚኣብሔር መሳኹቲ ጥራይ ክንከፍት እግዚኣብሔር ርድኣና። እዚ ስለ ትገብር ተመስገን። ክብሪ ኩሉ ንዓኻ ይኹን። ሃሌሉያ፣ ተባረኽ። እግዚኣብሔር ይመስገን። ሃሌሉያ። ምስኡ ትሕት ኢልካ ጉጅም ምባል ጥዑም እዩ። ኣሜን። ኣብቲ ዘናውጽ ግዜ ሰላምካ ሕልው ይገብሮ። እግዚኣብሔር ይመስገን። ማርያም ሲ ሓዋ ዝሞተላ ግዜ እዩ። ብፍላይ ኣብዚ ሓዘን ናይ ባህልና እንድሕር ሪኢኻ፣ ሰብ ሓድሽ ምስ መጸ መሊስካ ኢኻ ምስኡ ትበኪ። ሕጂ ከመይ እዩ እቲ ባህሊ ናይ እስራኤል ብዙሕ ኣይፈለጥኩን፣ ግን ሸበድበድበድ ኣይበለትን። በቃ የሱስ መጺኡ ኢላ ገለ ኢላ። እታ ምስጢር ፈሊጣታ ነይራ። እንታይ ገይራ? ከይዳ ኣብታ ትሕቲ እግሩ። ምኽንያቱ እዚ ኩሉ ናይ ሞት ጓሂ ልክዕ ኮፍ ኢላ ምስኡ ከተዕልል ምስ ጀመረት ከም ዝወፅእ እታ ምስጢር ተረዲኣታ። ኣሜን። ሎሚ ኣሕዋተይ ብዝበሃል ነገር ኩሉ ብዙሕ ነገር ኣእምሮና ክጭነቕ፣ ልብና ክጉሂ ይኽእል እዩ። ግናኸ ካባና ዘይውሰድ ግደ የሱስ ክርስቶስ ኣለና። ጉጅም ንበሃል ምስኡ። ኣሜን። ሰላምና ኸኣ ክሕሎ እዩ። እግዚኣብሔር ይባረኽ። ሎማዓንቲ ቃል ኣምላኽ ሼር ክንገብሮ ወይ ድማ ክንካፈሎ ኣብ ልበይ ዘሎ ብዛዕባ ልሳን ዝምልከት እዩ። ልሳን ወይ ድማ ዘረባ ዝምልከት እዩ። ኣብ ያዕቆብ 3 ከም መሪሕ ጥቕስና ክንወስዶ ኢና። ድሓር ከኣኒ ንዕኡ ዝሀብትም ካልእ ጥቕስታት እውን ክንሪኦ ኢና። ካብ ምዕራፍ 3 ካብ 1 ክሳብ 16 ከምዚ ይብል፣ ኣሕዋተየ ዝገድድ ፍርዲ ከም እንቕበል ፈሊጥናስ ብዙሓት መምህራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ ሓደ እኳ ብቓል ዘይስሕት እንተሎ ንሱ ንብዘሎ ስግኡ ክለጉም ዝከኣሎ እዩ። ይገርም እዩ። ያዕቆብ ክጽሕፎ ከሎ እዚ መልእኽቲ ብዙሕ ብቓል ንስሕት ኢና እሞ ስለዚ ብዙሓት መምሃራን ኣይትኹኑ። መምሃራን ምዃንስ ጽቡቕ እዩ፣ ፍልጠት ኢኻ ተማቕል። ግናኸ ዝሓቶ ብቕዓት ግን ቀሊል ስለ ዘይኮነስ እንታይ ይብል ኣሎ? ብዙሓት መምህራን ኣይትኹኑ። ምኽንያቱ ብዙሕ ግዜ መምህር ብቓል እዩ ዝምህር። ስለዚ ብቓል ክምህር ከሎሲ ብቓል ምስሓት ከዓ ብዙሕ ከም ዘሎ ዝተረድኦ እዩ። ያዕቆብ እንታይ ይብለና? ሓደ እኳ ብቓል ዘይስሕት እንተሎ ንሱ ንብዘሎ ስግኡ ክለጉም ዝከኣሎ እዩ ኢሉ። ስለዚ ኩሉ ሻዕ ብቓል ክትዛረብ እንከለኻ ርእስኻ ክትለጉም ዓብዪ ዝኾነ ኣሳይመንት ስለ ዝኾነ ብዙሓት መምህራን ኣይትኹኑ ይብሎም ኣሎ። ካብ ዝገርመኒ ብዛዕባ እዚ ክሓስብ ከለኹ፣ ኣብ ምሳሌ 16:32 ከባቢ ኣላ። ብጣዕሚ እንዲ ትገርመኒ ጥቕሲ። ንሕና ጅግና ንብሎ ንሰብን ቃል እግዚኣብሔር ጅግና ዝብሎ ንሰብን ሲ ኮምፕሊትሊ ዲፍረንት ምዃኑ ወይ ድማ ዝተፈላለየ ምዃኑ ኣብኣ ብጣዕሚ እያ ትገርመኒ እታ ጥቕሲ። እንታይ ትብል? እቲ ንኹራ ደንጓይ ካብ ጅግና ይበልጽ ኢልዎ። እንደገና ከዓኒ ምስ ኣተሓሕዝ ኣቢሉ ከዓ ካብቲ ንኸተማ ዝሕዝሲ እቲ መንፈሱ ዝገትእ ይበልጽ። ሕጂ ጅግና ንብሎ ንሕና ዋ ክልተ ብፍላይ እንድሕር ዳ ክስታይ ተጋጢሞም ሲ በቃ ብዘረባ እኮ ልቡ ጥፊእሉ፣ ዓቕሉ ኣጽቢብሉ ፈጺሙ ከም ዘይምለስ ገይርዎ ኣዋሪድዎ እዩ። እዚ ጅግና እዩ፣ I'm proud of you ንብሎ ምሽ። ቃል እግዚኣብሔር ግን እንታይ ይብሎ? እቲ ንመንፈሱ ዝገትእ ሲ፣ ነቲ ሚቑ ሚቑ ዝብለካ ኣብ ኣፍካ፣ ከም ዝበሎ መልሰሎ ኣፍኡ ትሕትሕዞ ገለ ዝብለካ ብውሽጥኻ ኮይኑ ንመንፈሱ ንዕኡ ዝገትእ ሲ እንታይ ይብሎ? ካብቲ ንኸተማ ዝሕዝ እቲ ብኹራ ተላዒልካ ተውፅኦ ቃላት ሲ ክትገዝኦ ከለኻ እንታይ ይብለካ ቃል እግዚኣብሔር? ጅግና ይብለካ። ስለዚ ጅግና ንሰብ ኢንቲሚዴት ምግባር ወይ ድማ ንሰብ ከምዚ ኢልካ ብቓላት ምርታዕ ኣይኮነን። እግዚኣብሔር ይመስገን ብጽቡቕ ክትመርሖ ትኽእል ኢኻ። ግናኸ ንርእስኻ ምግታእ እዚ ጅግንነት እዩ። ኣሜን። ነቲ ናትካ ሰልፍ ኣግዚእካ፣ ብምቕሉል ትሕት ኢልካ ምምላስ እዚ ጅግንነት እዩ ብቓል እግዚኣብሔር። ጎይታ ይባረኽ። ንቐጽላ እታ ጥቕሲ፣ እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣለና፣ ንብዘሎ ስግኦም ብእኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓቢ ነገር ትምካሕ። እንሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ። ፈረስ ዝኣክል፣ ፈረስ ብጣዕሚ ሓያል እዩ፣ ኖ? ብምንታይ ኢኻ ትዝውሮ? በታ ልጓም ኣብ ኣፉ ጌርካ። መርከብ ከዓ መራኽብ ዓበይቲ ክነሰንሲ ብምንታይ ኢኻ ንድቃንያ? በታ ንእሽተይ ስካን ኢልዋ ዘሎ ብኣ እያ ዝቃንዓ ማለት እዩ። ከምኡ ከዓ ኢሉ ልሳን ልክዕ ንኸምኡ እዩ ዘወራድ፣ ምስኡ የመሳስል ኣሎ። ልሳን ንእሽቶ ኣካል እያ ኣብ ኣካላትና፣ ግናኸ ብዓቢ ነገር ትምካሕ። እንሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ። ኣብዛ ኣካላትና ንእሽተይ ኮይና ንኽንደይ ነገር ግን ባርዕ ትእውጅ። That's why ሜድያ ሓያል እዩ፣ ምኽንያቱ ልሳን እዩ፣ ዘረባ እዩ። ንዓለም ሙሉእ የናውፅ። ተደይ ተጠንቂቕካ ኣጠቓቕምኡ ከምኡ እዩ፣ የንድድ። ምኽንያቱ ካብ ልሳን ሰባት እዩ ዝመፅእ ዘሎ። ልሳን እውን ሓዊ እያ። ኣብ ቁፅሪ 6 ብጣዕሚ እያ ትገርመኒ ምሳሌ። ዓለም ዓመፃ እያ፣ ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶላ፣ ንመዘወር ንብረት ከዓ ተንድዶ፣ ብገሃነም ዝነደደት እያ። ልሳን ኣብዚ ኮይና ንምንታይ? ንብዘሎ መዝወር ኣካላትና እንታይ ትገብሮ? ተንድዶ፣ ትቆጻጸሮ ማለት። ስለዚ ካብ ኣፍካ ዝወፅእ ቃልሲ ንናትካ ኣክሽን ወይ ድማ ንትገብሮ ተግባርካን ንትውስኖ ውሳኔታትካን እንታይ ይገብሮ? ይጸልዎ። ነቲ መዘወሪ ኣካላትና እንታይ ትገብሮ? ተንድዶ። ነቲ መዘወሪ ኣካላትካሲ ከምዚ ባርዕ ትእትወሉ እሞ ሽዑ ተላዒልካ ካብኡ ብኹራ ድዩ ወይ ብታሕጓስ ድዩ ገለ ደስሽን ትገብር ማለት እዩ። ስለዚ ክሳዕ ክንድዚ ልሳን ኣብ ኣካላት ሰብ ስልጣን ወይ ድማ ግደ ኣለዋ። ስለዚ ንልሳንና ኣዚና ክንጥንቀቐሉ ዝግባእ ክፍሊ ኣካላትና እዩ ማለት እዩ። ኩሉ ዓሌት እንስሳን ኣዕዋፍ ለመም ዝብልን እንስሳ ባሕርን ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ሓደ ሰብ እኳ ክገዝኣ ኣይተኻእሎን። እቲ ንፉዕ እየ ዝብል ንርእሱ እዩ ክገዝእ ዘለዎ፣ ንልሳኑ፣ ንኻልእ ኣይኮነን። ንሳ ዘይትዓርፍ እክይቲ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታና ነቦ ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግሞም። ብጣዕሚ እዩ ዝገርም። ካብ ሓደ ኣፍሲ ምርቃን መርገምን ይወፅእ። ኣሕዋተይ፣ እዚ ከምዚ ክኸውን ግን ኣይግባእን እዩ። ያዕቆብ ሕጂ ንኣመንቲ እዩ ዝምኽሮም ዘሎ። ንገሊኦም ንኽንረግሞም፣ ንገሊኦም ከዓ ንኽንምርቆም፣ ቲፎዞ ኮይንና ሓፍሓፍ ከነብሎም፣ ነቦን ብክስታይን ከዓ ብኡ ክንምርቕ፣ እዚ ከዓ ንገሊኦም ከዓኒ ከነናሽዎም፣ ከነዋርዶም፣ እዚ ክኸውን እንታይ ኣይግባእን እዩ። ስለዚ እዛ መዘወሪ ኣካላትና ዝኾነት ልሳን ክንቆጻጸራ ይግባኣና እዩ ማለት እዩ። That's why ድማ ኣብቲ ዝረኣናዮ ምሳሌ፣ ንርእሱ ዝገትእ፣ መንፈሱ ዝገትእ ሲ ካብ ጅግና ይበልጽ ዝበሎ። ካብቲ ንኸተማ ዝሕዝ፣ ከተማ ዝሕዝ ሲ ተዋጊኡ ንሓንቲ ከተማ እዩ ድሕዛ፣ ምሽ? ክንደይ ሰራዊቱ ኣኽቲቱ ዘሎ ሊደር እዩ ወይ ድማ መራሒ ናይ ውጊ። ካብኡ ሲ እቲ ንመንፈሱ ዝገትእ። ስለዚ ኣሕዋተይ፣ ዝኾነ ሰሚዕና በግ ኢልና ቀልጢፍና ንምልስ ሰባት ክንከውን ኣይግባኣናን እዩ ዝብለና ዘሎ። እዚ ብብዙሕ ነገር እዩ፣ ዋላ ስለ ገዛእ ርእስና እዩ። ኣነ ብብዙሕ ነገር ተማሂረ። ኣብቲ ብዙሕ ናይ ህይወት ፈተናታት ዝገጥመኒ ግዜያት ኣሎ፣ ኣዝዩ ዝጽልምተኒ። ኣብቲ ግዜ እቲ ናትካ ስምዒታት ዳውን ምስ ኮነ እተውፅኦ ብዛዕባኻ ቃል እውን ልክዕ ከምኡ እዩ። ንሰብ ጥራይ ኣይኮነን፣ ንርእስኻ ከይተረፈ ኢኻ ትጎድእ። ዘርኢ ኸዓ ትዘርእ፣ ኣምላኻዊ ዘይኮነ። እቲ ዘርኢ ኸዓ እንታይ ይገብረካ? ተዓጽዶ። ኩርኳሕ ይኾነካ ኣብ መገድኻ። ስለዚ ልሳንካ ዋላ ብዛዕባ ርእስኻ፣ ምሳኻ ዘለዉ ከባቢኻ፣ ብዛዕባ ስድራኻ ትብሎ ጽቡቕን ሕማቕን ጽልዋ ኣለዎ ማለት እዩ። ስለዚ እዩ ኣብ ቀዳማይ ጴጥሮስ ምዕራፍ 3 ቁጽሪ 10 ጴጥሮስ ኣብ መልእኽቱ ክዛረብ ከሎ ካብ ምዕራፍ 3 ካብ 10 ክሳብ 12 እንተንቢብና፣ ዓይንቲ እግዚኣብሔር ናብ ጻድቃን እየን ዝርእያ፣ ኣእዛኑ እውን ናብ ጸሎቶም እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እሞ፣ እቲ ህይወት ዝፈቱ ጽቡቕ መዓልትታት ከኣ ክርኢ ዝደሊ ልሳኑ ካብ ክፉእ ከናፍሩ እውን ተንኮል ከይዛረባ ይኸልክል። እቲ ህይወት ዝፈቱ ጽቡቕ መዓልትታት ከኣ ክርኢ ዝደሊ እንታይ ይግበር ይብሎ ኣሎ? ልሳኑ ካብ ክፉእ ከናፍሩ ከኣ ተንኮል ከይዛረባ ይኸልክላ። ካብ እከይ ይዝበል ሰናይ ግበር፣ ንሰላም ይድለያ ይስዓባ። ሕጂ እንታይ እዩ ዝበሎ? ጽቡቕ መዓልትታት ክትርኢ እንድሕር ኮይኑ ሲ ልሳንካ ኣክብ። ክፉእ ነገራት ብዛዕባ መጻኢኻ ኣይትዝራእ። ክፉእ ነገራት ብዛዕባ መጻኢ ካልኦት ኣይትዝራእ። ጽቡቕ መዓልትታት ክትርኢ እንተ ደኣ ኾንካ፣ እቲ ህይወት ዝፈቱ ጽቡቕ መዓልትታት ክርኢ ዝደሊ ሲ ልሳኑ ካብ ክፉእ ከናፍሩ እውን ተንኮል ካብ ምዝራብ ይኸልክል። ምናልባት ከባቢኻ ዝጸልመተ ክኸውን ይኽእል እዩ። ጽቡቕ ነገር ምዝራብ እውን ክጽግመካ ይኽእል እዩ። ኣብቲ ግዜ እቲ እንተኽኢልካ ስቕ፣ መንፈስ እግዚኣብሔር ርድኣኒ፣ መንፈሰይ ክገትእ ኢልካ ስቕ ምባል እታ ዝሓሸት እያ። ካብ ሕማቕ ነገር ምውፃእ፣ ሕማቕ ነገር ድማ ምዝራብ ማለት እዩ። ምኽንያቱ ዝተዛረብናዮ ዘበለ ኩሉ ኣብ ውሽጥና እንታይ ኣሎ? ንመዘወሪ ኣካላትና ይጋብ ትጸልዋ ኣለዎ። እዚ ሕጂ በቲ ሕማቕ ጎድኑ እዩ። በቲ ጽቡቕ ጎድኑ ከዓኒ ጽቡቕ እንተተዛረብና ከዓ እንታይ ይኸውን? ጽቡቕ ስጉምቲ ክንወፅእ፣ ጽቡቕ ውሳኔ ክንውስን ከዓ እንታይ ይገብረና? ይረድኣና ማለት እዩ። ስለዚ እዩ ኣብ ምሳሌ 18:21 ሞትን ህይወትን ኣብ ስልጣን መልሓስ እዩ እሞ እቲ ዘፍቅራ ከዓ ፍሪኣ ክበልዕ እዩ። ሞትን ህይወትን ኣብ ስልጣን መልሓስ እዩ። መልሓስካ እንታይ ይዛረብ ኣሎ ሎሚ? ኣብ ከባቢኻ ንዘለዉ ሰባት ህይወት ዶ ተውርየሎም ኣለኻ ወይስ ተስፋ ዝቑርፅ ቃል? ንህይወትካ እንታይ ትዘርእ ኣለኻ? ኣብ ስልጣን መልሓስ ሞትን ህይወትን ኣሎ። ስለዚ ይኸውን ይመስለኒ ቃል እግዚኣብሔር ሲ፣ ኦ ሃሌሉያ፣ ብኣፉ ኣሚኑ፣ ብልቡ ኣሚኑ፣ ብኣፉ ተኣሚኑ ዝጸድቕ ዝብሎ። ምኽንያቱ ብኣፍካ ክትእመን ከለኻ ገለ ሓይሊ ኣሎ ናብቲ ኣካላትካ እንታይ ዝግበር? ዝልቀቕ ማለት እዩ። እግዚኣብሔር ይመስገን። ሃሌሉያ። ሓድሽ ዝመፀትን ምግላፅ እያ እዚኣ ሕጂ ብዚኣ። ስለዚ ኣብ ስልጣን መልሓስ ሞትን ህይወትን ኣሎ። ኣብ ምሳሌ 13:2 ከዓ እንታይ ይብል? ሰብ ብፍረ ኣፉ ሰናይ ይስሰ። ብምንታይ? ብፍረ ኣፉ ሰናይ ይስሰ። እቶም ጠለምቲ ግና ግፍዒ ትምገብ። ኣፉ ዝሕሉ ህይወቱ ይባልህ። ከናፍሩ ጋህ ዘብል ከዓ ጥፍኣት ይረኽቦ። ስለዚ ሎሚ ብዛዕባ ህይወትና እንታይ ንዛረብ ኣለና? ሎሚ ብዛዕባ ዝኹነታት እንታይ ንዛረብ ኣለና? ንመጻኢና ወይ ድማ ነቲ እግዚኣብሔር ኣብ ልብና ዝሃበና ራእይ ንምፍጻምን ንዘይምፍጻምን እንታይ ኣለዎ? ጽልዋ ኣለዎ። ዋላ እኳ እንተዘይ ፈጺሙ ተዘየቋረጾ ናይ ምድንጓይን ናይ ምስንክንኸልን ግደ ግን ኣለዎ ማለት እዩ። እግዚኣብሔር ይመስገን። ኣብ ምሳሌ 12:18 ከዓ ከም ዝቆርጽ ሰይፊ ገይሩ ዝዛረብ ሰብ ኣሎ፣ መልሓስ እቶም ጠቢባን ግና ጥዕና እዩ። መልሓስ እቶም ጠቢባን እንታይ እዩ? ጥዕና እዩ። ጥበብ ምስ ጥበብ እውን ትተሓሓዝ እያ ማለት እዩ እታ ዘረባ። እግዚኣብሔር ይመስገን። ስለዚ ሎሚ እንታይ ኢና ነውሪ ዘለና? ንኽልቲኡ መልሓስና ስልጣን ካብ ሃለዎ እንታይ ንዛረብ ኣለና? ርእስና ክንፍትሽ እደሊ ኣለኹ። ንጻድቕ ኣፉ ከመይ ክኸውን ኣሎ? ብዙሕ ግዜ ኣብ ምሳሌ፣ ምሳሌ ብጣዕሚ እዩ ደስ ዝብለኒ ብዛዕባ እዚ ነገር እዚ ክዛረብ ከሎ። ኣብ ምሳሌ 10፣ እስኪ ገለ ኣርባዕተ ጥቕስታት ክህበኩም እየ ብዛዕባ እዚ ናይ ጻድቕ ከናፍር ከመይ ክኾና ከም ዘለወን ወይ ድማ ናይ ጻድቕ ልሳን እንታይ ክዛረባ ወይ ከውርያ ከም ዘለወን። ምሳሌ 10:11 ከምዚ ትብል፣ ኣፍ ጻድቕ ናይ ህይወት ፈልፋሊ እዩ፣ ኣፍ ረሲኣን ግና ዓመፅ ይኸውን። ኣፍ ጻድቕ እንታይ እዩ? ናይ ህይወት ፈልፋሊ። ኣብቲ ሞት ሞት ዝሽትተሉ እዋንሲ እንታይ? ህይወት እዩ ዘፈልፍል። ኣሜን ሃሌሉያ። ኣብ ምሳሌ 10:31 ኣፍ ጻድቕ ጥበብ የውፅእ፣ ልግመኛ ልሳን ግና ትቁረጽ። ጥበብ እዩ ዘውፅእ፣ እግዚኣብሔር ይመስገን። ስለዚ ሎሚ ጥበብ ካብ ኣፍና ክወፅእ፣ ህይወት ካብ ኣፍና ክፍልፍል፣ against all odds፣ ኣንጻር እቲ ኩሉ ንሪኦ ተጻብኦታት ህይወት ክንዛረብ ናይ እግዚኣብሔር መንፈስ ይዛረበና ኣሎ። ኣሜን፣ እግዚኣብሔር ይመስገን። ዳዊት 37:30 ኣፍ ጻድቕ ጥበብ ይዛረብ፣ ልሳኑ ኸዓ ፍርዲ ይነግር ይብለና። እንደገና ምሳሌ 10:21 ከናፍር ጻድቃን ንብዙሓት ይጓስያ፣ ዓያሱ ግና ሰኣን ልቢ እዮም ዝሞቱ። ከናፍር ጻድቃን ንምንታይ? ንብዙሓት ይጓስያ። ሃሌሉያ። ጥቕኦም ክትከድ ከለኻሲ እንታይ ትገብር? ትጓስዮም። ብምንታይ? ብቓላትካ። ጓሳ እንታይ እዩ ዝገብር እንተ ደኣ ኢልና፣ ነተን ኣባጊዑ ከይዱ ምብላዕ ዝብላዕ ይቐርበለን፣ የስትየን፣ ክወድቃ ወይ ክህሰያ ከለዋ ድማኒ ዘይቲ እንዳለኸየ፣ ይሕክመን፣ የጸናንዐን፣ የበራትዐን፣ ቀቅድሚአን እንደኸደ ንተኹላ እንታይ ይገብረለን? የልግሰለን፣ መገደን ይመርሖ። እቲ ሕያዋይ ጓሳና የሱስ ከምኡ እዩ ዝገብር። ስለዚ ንሕና ምስ እግዚኣብሔር እንድሕር ደኣ፣ ሃሌሉያ፣ ግዜና ነሕልፎ ኮይንና፣ ብዙሕ በቲ ንሰምዖ ሜድያታትን ተበኪልና ርእስና እንድሕር ደኣ፣ ብኡ ነፃ ኮይንና ርእስና ሓሊና ንኸባቢና ዘሎ ሰብ እንታይ ኢና ክንከውን ንኽእል? ናይ ህይወት ናይ ተስፋ ምንጪ ወይ ድማ ክንጓስዮም ኣጆኹም ተስፋ ኣሎ። የሱስ ክርስቶስ እቲ ቁጻር ዝፈትሐ እዩ። እቲ ካብ ኩሉ መፍትሒ ንደቂ ሰባት ዝሓዘ ንሱ እዩ። ናብኡ ተመለሱ፣ ምሕረት ኣሎ፣ ምሕረት ክገብር እዩ ኢልና ተስፋን ምሕረትን እምነትን እንእውጅ ሰባት ኢና ንኸውን ማለት እዩ። ሃሌሉያ፣ እግዚኣብሔር ይመስገን። ስለዚ ምስ እግዚኣብሔር እናተጣበቕና ሎሚ ነዛ ጸልሚትዋ ዘሎ ዓለም ተስፋ እንኹን። ብርሃን ዓለም ኢኹም ኢልና ኣሎ። ኣሜን፣ እግዚኣብሔር ይመስገን። ኣብ ኣና ሓይሊ ተነቢሩ ኣሎ። ሰብ ሓይሊ ክስእን እንከሎሲ ሓፍ ዘብለካ ናይ እግዚኣብሔር መንፈስ ሓይሊ ኣብ ውሽጥና ኣሎ። እግዚኣብሔር ይመስገን። የሱስ ክርስቶስ ኣብ ውሽጥና ኣሎ። ንውሽጥና ንስምዓዮ፣ ንዕኡ ግዜ ንሃቦ። ማርያምስ እግዚኣብሔር ይመስገን። ሃሌሉያ። ማርያም ናብ ኤልሳቤጥ ክትመጽእ እንከላሲ እንታይ ገይራ? ሃሌሉያ። ሰላም ምስ በለታ ልክዕ እንታይ ኮይኑ? ሃሌሉያ። እቲ ኣብ ውሽጢ ኤልሳቤጥ ዝነበረ ቆልዓ እንታይ ገበረ ብለና? ተሰራሰረ። ሓይሊ ካብኣ ረሊዝ ተገይሩ ሰላም ምስ በለታ፣ ኣፋ ምስ ከፈተት። ምኽንያቱ የሱስ ክርስቶስ ኣብኣ ነይሩ፣ ተጠኒሱ ነይሩ። ሕጂ ኸዓ እግዚኣብሔር ይመስገን ብዘሎ ምልኣት መለኮት ብስጋ ሓዲርዎ እሞ ንሱ ድማ ሃሌሉያ የሱስ ክርስቶስ ብዘሎ ምልኣት መለኮት ሓዲሩ ኣባና ኣሎ። ንስኻትኩም ከዓ ብኡ ተመሊእኩም ኣለኹም፣ ተመሊእኩም ኣለኹም። ስለዚ ምልኣት መለኮት ዝሓዘ ክርስቶስ ኣባና ካብ ሃለወ፣ እቲ ማርያም ንኤልሳቤጥ ከይዳ ክትዛረባ ከላ ዝነበረ ረሊዝ ዝኾነ ሓይሊ ሕጂ እውን ንሕና ከድና ንሕዋትና ደው ኢልና ድዩ ዋላ እውን ሶሻል ዲስታንስ እንዳሓለውና ከምዚ ክንብሎም ከለና ካባና ዝልቀቕ ሓይሊ፣ ነቲ ተስፋ ዝሰኣነ ተስፋ ዝህብ፣ ነቲ ሃሌሉያ ዓቕሉ ጸቢብዎ ዘሎ ሰላም ኣሎ ዝህብ ሓይሊ ካባና ረሊዝ ክኸውን ዝከኣል እዩ። እቲ ጉዳይ ግን እንታይ ንመልእ ኣለና? እንታይ ንመልእ ኣሎና? ንሕና ነቲ ዝጸልመቶ ሰባት ነባራትዕ ሰባት ክንከውን እዩ ዝግብኣና። ኣብ ግብሪ ሃዋርያት 15:32ስ ብዛዕባ ይሁዳን ሲላስን ክዛረብ ከሎ፣ ንሳቶም ነቢያት ነበሩ እሞ ነቶም ኣሕዋት ብብዙሕ ቃል መዓድዎምን ኣበራትዕዎምን። ምምዓድ፣ ምብርታዕ፣ ዘበራትዕ ቃል ንቤተሰብካ። ኣኽሊል ብጣዕሚ ዝፈትዎ ገዛ እዚ ጾም ጸሎት ቀኒኹም ልክዕ ክመጽእ ከሎ በቃ ክኣቱ ክወጽእ ከሎ ፍታ ኮሮና you are dead፣ ኮሮና you are dead, in the whole world you are dead እናበለ ኮንፈስ ትገብር። And it really gives us energy, you know, for the family. ነቲ ፋሚሊ ብጣዕሚ ሓይሊ ይኾን። ኣነ ብጣዕሚ ይሕጎስ። እና በቃ ምሻሎ ተስፋ ኣሎ ብኣምላኽ። ሓይሊ እግዚኣብሔር ዝበርትዐ እዩ። እግዚኣብሔር ከምቲ ዓንተወይ እውን ኣብ ጸሎት ዘጸልየና ዘሎ ምሕረተኛ ኣምላኽ፣ ምሕረቱ ኣባና ኣይተወደአን። ሃሌሉያ፣ እግዚኣብሔር ይመስገን። ስለዚ ሰናይ ነገር ክንዛረብ ተስፋ ኣሎ ክንብል ሎማዓንቲ ተስፋ ዝተቐበልና፣ ብርሃን ዝተቐበልና፣ ሕድሪ ዘለና ሰባት ንሕና እቶም ንጎይታ ዝፈለጥና ኢና። እግዚኣብሔር ዝተባረኸ ይኹን። ብፍላይ ከኣ እንድሕር ዳ እቲ ኣባና ዘሎ በረኸት ተረዲእናዮ። ኣብ ገላትያ ሲ ኩሉ ሻዕ ብጣዕሚ ደስ ትብል ጥቕስላት። ገላትያ 3 ካብ 13 ክሳብ 14 ንሕና ካብ መርገም ነፃ ምዃንና ዝዛረብ፣ ንሕና ነቲ ተስፋ መንፈስ ብእምነት ክንቅበሎ፣ ነቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውን ሲ ኣብ ዕንጨይቲ ዝስቀል ዘበለ ርጉም እዩ ተጻሒፉ እዩ እሞ፣ ክርስቶስ መርገም ኮይኑ፣ ምእንታና መርገም ኮይኑ፣ ካብ ሕጊ መርገም ተሻየጠና። ምንጩ ብዘየገድስ ንፈልጥ ኢና፣ እዚ ነገር እዚ ካብ ቁጥዓ፣ ካብ መርገም፣ ካብ ሰይጣን ዝመጸ ክኸውን ይኽእል እዩ። ምንጩ ኣመጻጽኡ ብዘየገድስ ግን እግዚኣብሔር ይመስገን፣ መርገም ኮይኑ ካብ ሕጊ መርገም ዝተሻየጠና ኢየሱስ ክርስቶስ ንማንኛውም ዓይነት ሕማም ኣብ መስቀል ጸሩ፣ ሕማመይ ዝጾረ ዘቆርቆረ ኢየሱስ ኣለኒ። በዚ ኢንከረጅ ክኸውን ርእሰይ ይግብኣኒ እዩ። ንኣሕዋተይ ከምኡ ገይረ ከጸናንዕ ይግብኣኒ እዩ። እግዚኣብሔር ይመስገን። ሃሌሉያ። ስለዚ ኣፍ ጻድቕ ህይወት ይፍልፍል፣ ንብዙሓት ከኣ ይጓስያ። ንርእስኻ ከይተጸናናዕካ ኣይተጸናንዕን ኢኻ። እግዚኣብሔር ይመስገን። በቲ ጸበባና ዘበለ ዘጸናንዓና ኣምላኽ እዩ ተጻሒፉ ኣሎ። ኣብ ጸበባኹም መታን ከነጸናንዓኩምሲ በቲ ጸበባና ዘበለ ዘጸናንዓና ኣምላኽ እዩ ተባሂሉ ተጻሒፉ ኣሎ። ሎሚ እግዚኣብሔር ይመስገን ንብዙሓት ንምጽንናዕ ክንከውን፣ ነቶም ጸልሚትዎም ዘሎ ያ ተስፋ ኣሎ፣ ኣብ ኣምላኽ ምጽንናዕ ኣሎ ክንብሎም ክንክእል፣ ካብ ኣምላኽ ክንጸናናዕ ይግብኣና እዩ። ካብ ኣምላኽ እትጸናናዕ ከኣ ምስኡ ምስ እትለግብ፣ ምስኡ ግዜ ምስ እተሕልፍ እዩ። ስለዚ ሎሚ ከመይ ግዜና ንጥቀመሉ ኣለና? ብሓቂ ንግዜ ንኣምላኽ ዝኸውን መሳኹትና እንዳኸፈትና ማኔጅ ክንገብር እንተዘይከኣልና እምበር፣ እዚ ግዜ እዚ ብመጠኑ ምስ ጎይታ ክትጣበቕ ብብዙሕ መዳይ ዝሕግዝ ግዜ ኣሎ። ንገለ ገሌና ስራሕ በዚሕና ክኸውን ይኽእል እዩ፣ ካብ ገዛ እንዳሰራሕና። ግን ኣምላኽ ይመስገን፣ እቲ ንኽያድ ንምምጻእ ትሕልፎ ግዜ እውን ተወሲኽና ኣሎ ማለት እዩ። ንገለ ገሌና ናይ ፋሚሊ ብዙሕ ግዜ ዘይነበረና ግዜ ፈጢሩልና ኣሎ። ስለዚ እዚ ግዜ እዚ መዓስ እዩ ክውዳእ? ሎሚ ድዩ ክውዳእ? ክሳዕ መዓስ እዩ ኢልና ካብ ንጭነቕ፣ ንጠቀመሉ። ተዋሂባትካ ዘላ ግዜ ሕጂ እያ፣ ተጠቐመላ። ምስ ኣምላኽ ግዜ ነሕልፍ። ነታ ቀዳመይቲ ፍቕርና ክንሕድሳ እዚ ግዜ እዚ ንጠቀመሉ። ቢዚ ነርና ክንከውን ንኽእል ኢና ካልእ ግዜ እኮ። ከምኡ ኢልዎ ምሽ ንኤፌሶን፣ ግብርኻን ትዕግስትኻን ጸበባኻን መከራኻን ሪኦ ኣለኹ፣ ግናኸ እታ ቀዳመይቲ ፍቕርኻ ስለ ዝሓደግካያ ነዚ ረኺበልካ ኣለኹ። ስለዚ ካበይ ከም ዝወደቕካ ዘክር እሞ ተነሳሕ ኢልዎ። ምናልባት እዚ መልኣኽ ናይ ማሕበር ኤፌሶን ሜይቢ ቢዚ ነይሩ ይኸውን ንምግልጋል፣ ላዕልን ታሕትን ክብል፣ ግን ምስ ኣቦኡ እታ ፍቕሩ ዝገልጸላ፣ ናይ እግዚኣብሔር ፍቕሪ ዝገልጸላ ሕብረት ምስ ኣቦኡ ግን እንታይ ኣይነበረቶን? ኣይነበረቶን። ስለዚ ኸኣ እዩ ዋላ ኣገልግሎትካ እውን ፍርያማ ኣይከውንን እዩ። ምኽንያቱ ካበይ ኣምጺኻ ከተገልግል? ምስ ኣምላኽ ዝወዓለ እዩ ምኽሪ ኣምላኽ ክነግር ዝኽእል። እንተዘይኮይኑ ሓሳብካ እዩ። ሓሳብካ ኸኣ ንሰብ ኣይልውጥን እዩ። ምኽሪ ኣምላኽ እዩ ንሰብ ዝልውጥ። ሓሳብ ኣምላኽ እዩ ንሰብ ዝልውጥ። ስለዚ ሎሚ እዚ ግዜ እዚ ንጠቀመሉ። ምስ እግዚኣብሔር ግዜ ነሕልፍ። እግዚኣብሔር ይመስገን። ብፍላይ ኣብዚ ናይ ጸልማት ግዜ፣ ብፍላይ ኣብዚ ናይ ጸልማት ግዜ ብጣዕሚ ደስ ትብለኒ ናይ ዳዊት ኣብ መበል፣ I think፣ 92 እያ። እወ፣ 92 ካብ 1 ክሳዕ 3 ሲ፣ ኣታ ልዑል ንግሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገናን ብጭራ ብምውቃዕ መሰንቆን ንእግዚኣብሔር ምምስጋን ንስምካ ምዝማር ክንደይ ሰናይ ኢልዎ። ኣታ ልዑል ንግሆ ሳህልኻ፣ ለይቲ እውን እምነትካ። ንግሆ፣ ንግሆ ወጋሕታ እዩ። እቲ ጸልማት ምስ ሓለፈ እዩ። ንግሆ ምሕረት እግዚኣብሔር በዚሕለይ ወፅየ፣ ሳህሊ እግዚኣብሔር በዚሕለይ ኢልካ ምሕረትን ሳህሊ ናይ እግዚኣብሔርን ምውራይ ሰናይ እዩ። ኣምላኽ ይመስገን። ግናኸ ለይቲ እውን እምነትካ ምውራይ፣ ለይቲ ኸኣ እምነት ምውራይ እዩ ዘድሊ። ስለዚ እዚ ዘለናዮ ናይ ጸልማት ዝበሃል ግዜ፣ ዓለምና መፍትሒ ስኢናሃሉ ዘላ ግዜ፣ ኣብዚ እምነት ከነውሪ ክሕተተና እዩ። ኣሜን። ምኽንያቱ ምስ ወግሐ ሳህሊ ናይ እግዚኣብሔር፣ ምሕረት ናይ እግዚኣብሔር መታን ከነውሪ ክጥዕመና፣ ሎሚ ናይ እምነት ወረ ከነውሪ ይግብኣና እዩ። እቲ ሪያሊቲ ኣሎ ድዩ? የስ። ነቲ ሪያሊቲ ኣይኮንካን ትኽሕዶ። እወ ኣሎ። እወ ከምዚ እዩ። ግናኸ እግዚኣብሔር ካብኡ ይዓቢ። ግናኸ እግዚኣብሔር ምሕረተኛ ኣምላኽ እዩ። ግናኸ እግዚኣብሔር ንፍጡሩ ዝዝክር ኣምላኽ እዩ። ሃሌሉያ። ምሕረቱ ንውሉድ ወለዶ እዩ ተጻሒፉ ኣሎ። ስለዚ ሎሚ እምነት ከነውሪ ይግብኣና እዩ። እዚ ኣይትፍጽምን ኢኻ፣ ኦሮማይ ክስታይካ ከምዚ እዩ፣ በዚ ኩነታት እዚ ስራሕ ተዓጺካ ኣሎ፣ ኣይሓልፈልካን እዩ ንዝብለካ ድምፂ ሰይጣን እንታይ ክትብሎ ክትክእል ኣለካ? ክሰርሕ እየ፣ እግዚኣብሔር ክረድኣኒ እዩ፣ እግዚኣብሔር ጓሳየ እዩ። ዋላ ስራሕ ኣይህልወን፣ እግዚኣብሔር ግን እንታይ ክገብረኒ እዩ? ፕሮቫይድ ክገብረኒ እዩ። ንሱ ጓሳየ እዩ። ብርባርባ ድነሞት እኳ እንተኸድኩ ክፉእ ኣይክፈርህን እየ፣ ምኽንያቱ ንሱ ምሳይ እዩ። ኦሮማይ ንስኻ ኣብ ውሽጥኻ ዘሎ ራእይ ኣይትፍጽምን ኢኻ። ኣበይ ኮንካ ኢኻ ትገብሮ? It doesn't matter። መኽሊተይ ኣይቅበርን እዩ። ጽቡቕ መዓልትታት ኣብ ቅድመይ ኣሎ። ሃሌሉያ። ኣነ ኣብ መንፈሰይ ዝርድኣኒ እዚ ነገራት እዚ ምስ ሓለፈ ዓብዪ ሪቫይቫል ከም ዝኸውን እዩ። ግን ሕጂ ንሕና ኣብቲ ዓብዪ ሪቫይቫል መታን ክንሳተፍሲ ርእስና ንምላእ፣ ንጣበቕ። እግርኻ፣ ሃሌሉያ። ቃል እግዚኣብሔር ኣብ ኢሳያስ ከምዚ ይብል፣ "እንሆ ጎረርኻ ካብ ምንቃዕ፣ እጋርካ ድማ ጥራይካ ካብ ምንኳኽ እንታይ ተጠንቀቕ።" ሚኒንግ ጎረርኻ ምስጋናን ዘይትን ይምልኣዮ። ኣእጋርካ ከዓኒ እቲ ናይ ወንጌል ጫማ ውደዮ እዩ ዝብል ዘሎ። ጎረርኻ ካብ ምንቃዕ፣ ኣእጋርካ ከዓ ጥራዩ ካብ ምዃን ተጠንቀቕ። ሎሚ ምስቲ፣ ሃሌሉያ፣ ከይነቅዕ ጎረሮና ብዘይቲ ዘረስርሰና ናይ እግዚኣብሔር መንፈስ፣ ጥራይ ከይንኸውን ናይ ወንጌል ጫማ እናነገርና ነቶም ጨኒቕዎም ዘሎ የሱስ እዩ መፍትሒ፣ ናብ የሱስ ተመለሱ። ምድሪ ንወንጌል ጻዕድያ ከም ዘላ ኢልዎም ምሽ? ሃሌሉያ። ጻዕድያ ኣላ፣ ጠምቱ። ሎሚ መፍትሒ ስኢኑ ኣሎ ሰብ። ንኽፈት ኣፍና። ነቶም ምሳና ዘለውስ ኦልሬዲ ኣብ ዜና ሰሚዖም ኣለዉ። ከምዚ፣ ከምዚ፣ ከምዚ ኔጌቲቭ ኣይንወስኮም። ከምኡ ክብልና ከለውስ፣ እዎ ሓቅኻ፣ ግናኸ የሱስ መፍትሒ እዩ። ናብ የሱስ ንዓ። እዚ ኦፖርቹኒቲ እዚ ንጠቀመሉ። ምድሪ ንዓጺድ ተዳልያ ኣላ። ምድሪ ጻዕድያ ኣላ። ሎሚ ግን እግዚኣብሔር ይመስገን እቲ ላተር ሬን ኣባና ወሪዱ፣ ንሕና ኸዓ ዓጻዶ ክንከውን ርእስና ነዳሉ። ምስ እግዚኣብሔር ንጣበቕ። ካብቲ ካባና ዘይውሰድ ግደ የሱስ ክርስቶስ ምስኡ ጉጅም ንበሃል። እቲ ቀዳመይቲ ፍቕርና ንሓድሳ። እግዚኣብሔር ይመስገን። ኣሜን። ጎይታ ባረኽ። እዚ ናይ ልሳን ነገር ብዙሕ ግዜ ዘረባሲ ምስ ምስትውዓል፣ ምስ ፍልጠት፣ ምስ ጥበብ ይተሓሓዝ እዩ። ኣብ ሓደ ነገር ክትዛረብ እንከለኻ ዕሙቕ ዝበለ ፍልጠት ክህልወካ፣ ዕሙቕ ዝበለ ምስትውዓልን ጥበብን ብዛዕባ እቲ ነገር ክህልወካ ከሎ ዘይከውን ቃል ኣይተውፅእን ኢኻ። ማለት ከተውፅእ እውን ዝከኣል ትኾነስ ግን ኣትሊስት ይትሕት እዩ እቲ ጌጋታት ትገብሮ። ስለዚ ምስዚ ምስ ናይ ከናፍር ተተሓሒዙ ንሪኦ ዘረባ ብመሰረቱ ካብ ምንታይ እዩ ዝመፅእ እንተ ደኣ ኢልና፣ ኣብ ሉቃስ 6:45 ኣፍ ካብ ምልኣት ልቢ እዩ ዝዛረብ እሞ፣ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ እቲ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ የውፅእ። ስለዚ ልብና እንታይ ይመልእ ኣሎ? ሽዑ በጭቕ ነብሎ ነገር ህይወት መታን ክኸውን። ልብና እንድሕር ደኣ ሕማቕ ነገር ጥራይ ይመልእ ኣሎ፣ ፍርሒ ጥራይ፣ ካብ ዜና ዝሰማዕናዮ ጥራይ ይመልእ ኣሎ፣ እቲ ነውርዮ ከዓ ንሱ እዩ። ሙሉእ መዓልቲ ምስኡ ኣይንውዓል። ኦኬ፣ ኣፕዴት ክትገብር ርእስኻ የድልየካ ይኸውን። ሓንሳብ ድያ፣ ምሸት ድያ፣ ንግሆ ድያ፣ እንታይ ይኸውን ኣሎ ክትፈልጥ ትኽእል ኢኻ። ካብኡ ዝተረፈ ግን ግዜና ኣብ ምንታይ ከም ነሕልፎ ንጠንቀቕ። መሳኹትና ብጥንቃቐ ንጠቀመሉ። ኣብ ምሳሌ 11:9 ከዓ እቲ ግቡዝ ንብጻዩ ብኣፉ የጥፍኦ፣ ጻድቃን ግና ሳላ ፍልጠት ይናገፉ። እቲ ግቡዝ እንታይ ይገብር? ብኣፉ የጥፍኦ። በቃ ሓደ ሓደ ግዜ ሎሚ ክትሪኦ ከለኻ ብኣፍካ ኢኻ ትጣፋእ። በቃ ንሓድሕድኩም ከይትጣፍኡ ተጠንቀቁ ዝበሎ ቃል ክፍጸም ትሪኦ። ንሓውኻ ብጎይታ ገለ ተተጋገየሲ ዋላ ፐርሰናሊ ከይትምዕዶሲ ኣብ ፓብሊክ እዚ ዘይበሃል ጸርፊ ተዝንበሉ፣ እዚ ናይ ደይ ብስለት ምልክት እዩ ኣሕዋት። That's why ድማ እዩ ብቓል ዘይስሕት የለን እሞ ኩልና መምሃራን ኣይንኹን ዝብሎ ዘሎ። ብቓላትና ጥንቁቓት ክንከውን ሎሚ ኣዝዩ ፍልጠት የድልየና። ካብ ግብዝና ትሕት ኢልና ምስ ኣምላኽና ትሑት ልቢ ምህላው የድልየና ማለት እዩ። እግዚኣብሔር ምፍላጥ ምዕባይ የድልየና። እታ ዓንተ ወይ ዝጠቐስኳ ኢሳያስ 50:4 እያ ትርከብ። ንድኹም ብቓል ገይረ ምጽንናዕ ምእንቲ ክፈልጥሲ እግዚኣብሔር ኣምላኽ ናይ ምሁራት ልሳን ሃበኒ። ኣብ ጸጽባሕ የንቅሕ፣ ከም ተምሃሮ ክሰምዕ ንእዝነይ የንቅሖ። Praise God. ኣሜን። ናይ ተምሃራይ ልቢ፣ በቃ ናይ ምሁራት ልቢ እንታይ እዩ ዝገብር? ነንመዓልቲ ሲ ከይዱ የንቅሖ ንልቡ ክመሃር። ከምታ ማርያም ዝገበረታ ከይዳ ሸበድበድበድበድ ኣይበለትን። ኢየሱስ ምጽ ምስ በለት ኪስ ኢላ ኣፍታ እዝና ክትጸሉ ጀሚራ። ስለዚ ኣምላኽ ናይ ምሁራት ልሳን ሃበኒ። ንምንታይ ኢሉ? ንድኹማት ብቓል ገይረ ምጽንናዕ ክፈልጥ ክኽእልሲ። ሎሚ እምበኣር ናይ ምጽንናዕ ቃል ካብ ኣፍና ክወፅእ እንተ ደኣ ኮይኑ፣ ሎሚ ከምቲ ዓንተ ወይ ኣብ ምሳሌ ዝረኣናዮ ኣፍ ጻድቕ ንብዙሓት ይጓሲ እያ ዝበለ፣ ንብዙሓት ክንጓሲ፣ ንብዙሓት ህይወት ዝዘርእ ቃል ካብ ኣፍና ክወፅእ እንተኾይኑ ካብ እግዚኣብሔር ክንመሃር የድልየና። እግዚኣብሔር ኣምላኽ ናይ ምሁራት ልሳን ሃበኒ። እግዚኣብሔር ክምህረካ ከሎ እግዚኣብሔር ይመስገን። ሃሌሉያ። ኣይትጋገን ኢኻ። የሱስ ክርስቶስ እሱ እንታይ ተባሂሉ ኣሎ? ንሱ ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም ተጻሒፉ ኣሎ። እግዚኣብሔር ይመስገን። ግሩም መካር፣ የሱስ ዝመኸሮ ኣይጋገን እዩ። ኣሜን። ኣብ ነገራትካ ከማኽረካ ጸዋዓዮ። ኣብዚ ኩነታት እዚ ብኸመይ ዝወጾ ጸዋዓዮ። ምኽሪ ኣለዎ። ዘምልጥ ምኽሪ ክህበካ ክእል እዩ። እተምልጠሉ ምኽሪ ክህበካ እዩ። ካብ ሽግር እትርሕቀሉ ምኽሪ ካብኡ ክመጸካ እዩ። ስለዚ ንድኹም ብቓል ገይረ መጽንናዕ ምእንቲ ክፈልጥ ሲ እግዚኣብሔር ኣምላኽ ናይ ምሁራት ልሳን ሃበኒ። ሎሚ እግዚኣብሔር ናይ ምሁራት ልሳን ክህበና ጉጅም ንበል፣ ምስኡ ድማ ንጣበቕ ኢና። እግዚኣብሔር ይመስገን። ክገርመኩም መንፈስ ቅዱስ ምሳና ካብ ሃለወ ንሱ መንፈስ ፍልጠት ተባሂሉ ኣሎ። ኣብ ራእይ ዮሃንስ እንድሕር ደኣ ኸድኩም ኣብ ከባቢ ምዕራፍ 3፣ ኣብ ምዕራፍ ቁፅሪ 1 ንሰብ ሳርዴስ፣ ነቲ መልኣኽ ናይ ሳርዴስ ክዛረቦ እንከሎ እንታይ ይብሎ? እቲ ዝተሓርደ ገንሸል፣ ኖ፣ እቲ ሸውዓተ መናፍስቲ ኣምላኽ ዘለዎ፣ ሸውዓተ ከዋኽብቲ ኸዓ ዘለዎ ከምዚ ይብል ኣሎ ኢሉ ኣሎ። ሕጂ እቲ ሸውዓተ መናፍስቲ ዘለውዎ ኢልዎ ዘሎ ኣብ ካልእ ክንሪኦ ከለና ኣብ ራእይ ምዕራፍ 4ን ምዕራፍ 5ን እንደገና ሸውዓተ መናፍስቲ ኣምላኽ ኢሉ ጠቒስዎም ኣሎ ብኡ። ንሳቶም ከዓ ይብለና እቶም፣ ብፍላይ ኣብ 4:5 ይመስለኒ፣ እቲ ዝተሓርደ ገንሸል ዝመስል ድማ ሸውዓተ ኣቕርንትን ሸውዓተ ሓውን ነበርዎ። ሸውዓተ ኣዒንትን እባ፣ ሸውዓተ ኣቕርንትን ሸውዓተ ኣዒንትን ነበርዎ። እዚኣቶም ድማ ናብ ብዘላ ዓለም ዝተላእኩ ሸውዓተ መናፍስቲ ኣምላኽ ይብሎም። ሕጂ እዚኦም ሸውዓተ መናፍስቲ ኣምላኽ ኣብ ካልእ ኣብ ምዕራፍ 5 ቁፅሪ 6 እዩ ኸማን መስለኒ። ኣብ ራእይ ከዓ እንታይ ይብሎ ከዓ ኣብኡ ከዓኒ ኣብቲ ቅድሚ ዙፋን ከዓኒ እቶም ሸውዓተ ሓዊ ነበሩ ብለና። እቶም ሸውዓተ ሓዊ ድነዱ ከዓ እንታይ ይብሎም? እቶም ሸውዓተ መናፍስቲ ኣምላኽ ይብሎም። ሕጂ እዞም ሸውዓተ መናፍስቲ ኣምላኽ እንታይ እዮም ኢልና እንድሕር ደኣ ርኢና፣ እዚኦም እቶም ሸውዓተ መናፍስቲ ኣብ የሱስ ክርስቶስ ኦፐሬት ዝገብሩ ዝነበሩ፣ ዝሰርሑ ዝነበሩ፣ ሕጂ ከዓኒ ድሕሪ ምዕራግ ናይ የሱስ ክርስቶስ ኣብቶም ኣመንቲ ኣብዛ ዓለም እዚኦም ተላኢኾም ዝዓዩ ዘለዉ መናፍስቲ ናይ እግዚኣብሔር እዮም። ሕጂ መንፈስ ቅዱስ እዩ መናፍስቲ ዝተባህለሉ ምኽንያት። መንፈስ ቅዱስ ባዕሉ ግን ብኻልእ ሽዱሽተ ዓይነት ናይ መዳያት ስራሕ እንዳተገልጸ እዩ ሸውዓተ ተባሂሉ ዘሎ። እዚ ክንፈልጦ ደልና እቲ ጥቕሲ ኣይሓዝኮን ዘለኹ፣ ግን ኣብ ኢሳያስ 11 ቁፅሪ 1 እንተ ደኣ ርኢና ብዛዕባ የሱስ ክርስቶስ ካብቲ ኩሩት ጉንዲ እሰይ ክጭብጭብ እዩ ኢሉ ይቕጽል። ኣብኡ ድማ መንፈስ እግዚኣብሔር ክዓርፍ ኢሉ። ድሓር እቶም ሸውዓተ ኣብኡ ዘርዚርዎም ኣሎ። እንታይ ኢልዎም ኣለዉ? መንፈስ እግዚኣብሔር፣ መንፈስ ጥበብን ምስትውዓልን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን ኢሉ ዘርዚርዎም ኣሎ። ሕጂ እዚኣቶም ኣብዚ ዘመን እዚ ንዓና፣ ሃሌሉያ፣ ዝተዋህቡና ብኦኦም መታን ክንሰርሕ እዩ። ስለዚ መንፈስ ቅዱስ ሓደ ዝግለጽ ኣሎ ኣባና ከም መንፈስ ፍልጠት ኮይኑ እዩ። እንታይ እዩ ዝገብር እንተልና፣ ፍልጠት ይህበና። ኣምላኻዊ ዝኾነ ፍልጠት ኣብ ልብና እንታይ ይገብረና? ይገልጸልና ማለት እዩ። እግዚኣብሔር ይመስገን። እዚ ፍልጠት መንፈስ ቅዱስ ክምህረካ እንከሎ ተሞክራዊ ፍልጠት እዩ ዝኸውን። ኣብ ኣእምሮኻ ካብ መጽሓፍቲ ኣንቢብካ ቆርጠምጠም እንተበልካ፣ ቆርጠምጠም ክትብሎ ትኽእል ኢኻ። ኣብ ህይወት ግን እንታይ እዩ? ኣይውዕልን እዩ። ስለዚ ካብ ኣምላኽ ክትመሃር፣ እዚ ካልእ መጽሓፍ እውን ተወሳኺ ነንብብ ዝብል ሓሳብ ከፍርስ ኢለ ኣይኮንኩን። ግን እንታይ እየ፣ እቲ ቀንዲ መምህርካ መንፈስ ቅዱስ ኮይኑ፣ ካብኡ ንላዕሊ ኸዓ ነቲ ዘለካ እሱ ዝመሃረካ ከተህብትሞ ወይ ናይ ካልኦት ሓሳብ ክትብል ከኣ ካልእ መጽሓፍቲ እውን ከተንብብ ዝከኣል እዩ። ግና ዘይተመኮርካዮ ብህይወትካ ካልኦት ዝበልዎ ኢልካ ክስታይ ምግባር ግን እዚ ኣየዕብየካን እዩ። ስለዚ ተሞክራዊ ፍልጠት ካብ መን ጥራይ እዩ ዝርከብ? ካብ መንፈስ እግዚኣብሔር እዩ። ስለዚ ዮሃንስ እንታይ ኢልዎ? እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ በዒንትና ዝርኤናዮ፣ እቲ፣ ሃሌሉያ፣ ዝጠመትናዮ፣ ኣእዳውና ዘረሰሶ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ህይወት፣ ንዓና እውን እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክርን ንነግረኩምን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ነቲ ዝርኤናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ ይብል ማለት እዩ ኣብ ቀዳማይ ዮሃንስ ምዕራፍ 1 ቁጽሪ 1 ክሳብ 3። ሕጂ ዮሃንስ ክዛረብ እንከሎ ኣብ ህይወቱ ዝተመኮሮ፣ ዝጠዓሞ፣ ዝዳህሰሶ፣ እታ ህይወት ኣብኡ ነበረት፣ እታ ህይወት ከኣ ኣብ ኣቦ ዝነበረት፣ ብክርስቶስ ከኣ ዝተገልጸት፣ ንሱ ከኣ ዝጠዓማ፣ ዝተመኮራ፣ ሰላም ዝሃበቶ፣ ዕረፍቲ ዝሃበቶ፣ ምጽንናዕ ዝሃበቶ፣ ካብ ሞት ናብ ህይወት ዘሳገረቶ ህይወት ኣብ ህይወቱ ዝረኣያ ይምስክርን ይነግርን ነበረ። ሎሚ እግዚኣብሔር ይመስገን ትምህርትና ዝተመኮርናዮ መንፈስ እግዚኣብሔር ብኡ ስሒሉና፣ ኣጽርዩና፣ ከምቲ ዝደልዮ ንሱ ገይሩ ደው ምስ ኣበለና እንምህሮ ትምህርቲ እግዚኣብሔር ይመስገን ኣብ ልቢ ሰባት ጸንዕ፣ ኣርኣያ ኸኣ ይኸውን። እቲ እንዳገበረ ዝምህር ንሱ እንታይ እዩ? ብፁዕ ይብለና ማለት እዩ። እግዚኣብሔር ይመስገን። ስለዚ ናብ እግዚኣብሔር ንጸጋዕ፣ ንሱ ይምሃረና። ኣሕዋተይ፣ ኣብ ብሉይ ኪዳን ከይተረፈ እዚ መንፈስ እዚ ሰሪሑ እዩ። ሽዑ ግዳ እቲ ናይ እግዚኣብሔር መንፈስ ብምልኣት ኣብኣቶም ኣይነበረን። ግን ንሰርተይን ዕዮ ይመጽእ ነይሩ። ኣብ ዳንኤል እንተርኢናስ፣ ዳንኤል ይገርመካ እዩ። እዚ ኩሉ ትንቢታት ዘሕለፎ ናይ መወዳእታ መንፈስ እግዚኣብሔር ይገሊጹሉ። ኣብኡ ብዛዕባ እቲ ንጉስ ክዛረብ እንከሎሲ ብጣዕሚ ይገርመኒ። ሃሌሉያ! ደስ ዝብል ቃል እዩ ኸዓ ዘለዎ። ከምዚ ኢሉ ንዳንኤል እዩ ዝብሎ ዘሎ። ኣብቲ እቲ ንጉስ ቤልሻጥር ኢሉ ዝጸውዓሉ፣ ኣብ ትንቢት ዳንኤል 5:12 ጀሚረ እየ ደንብብ ዘለኹ ክሳብ 14። ዳንኤል ብሉጽ መንፈስ ፍልጠትን ምስትውዓል ምትርጓምን ሕልምን ምግላጽን ምስጢር ምቕናዕን እተጠላለፈ ነገር ተረኺብዎ እዩ እሞ፣ ዳንኤል ይጸዋዕ፣ ንሱ እውን ነዚ ትርጓሜ ከፍልጠካ እዩ። ኣነ ብዛዕባ መንፈስ ኣማልኽቲ ከም ዘሎካ፣ ብርሃንን ምስትውዓልን ብሉጽ ጥበብን ድማ ከም እተረኽበካ ሰማዕኩ ኢሉ ንዳንኤል እዩ ዝነግሮ ዘሎ። ስለዚ እዚ ብሉጽ መንፈስ ኣብ ዳንኤል እኳ ካብ ሓደረ ኣብቲ ብሉይ ኪዳን፣ ኣባና ግን ብምልኣት መንፈስ ቅዱስ ምሳና ዝነብር መጸናንዒ፣ እቲ ኩሉ ሻዕ ምሳኹም ዝነብር መጸናንዒ ተባሂሉ ተጻሒፉ ኣሎ። ደይ ኤንድ ናይት ክንድቅስ፣ ክንትስእ፣ ኣብ ሽግር፣ ኣብ መከራ፣ ኣብ ሓጎስ፣ ኣብ ርሒብ፣ ኣብ ጸቢብ ምሳና፣ ካባና ዘይፍለ ናይ እግዚኣብሔር መንፈስ ምሳና ደኣ እንተሃልዩ፣ ከመይ ደኣ ጉጅም ከየባህለና? ከመይ ደኣ ዓቢ ነገራት ዘይገልጸልና? ስለዚ ካብኡ ክንመዓድ ሎማዓንቲ ንዕኡ ነቋፅሮ። ግዜ ንሃቦ፣ እኹል ግዜ ንሃብ። ርእስና ኣይንድሃል ብዝንሰምዖ ወረታት ማለት እዩ። እግዚኣብሔር ይመስገን። ነቶም ካልኦት ከዓ ንምሕረት ንምፅንናዕ ንኹን ማለት እዩ። እግዚኣብሔር ባይ ዘ ወይ እግዚኣብሔር ፍልጠት ደሊኻ ኮፍ ክትብል ከለኻ ብጣዕሚ ባህ ዘብሎ፣ ኣዝዩ ዝሕጎሰሉ። ኣብ ሆሴዕ 6:6 ሲ ኣነስ ምሕረት እየ ዝፈቱ፣ መስዋእቲ ይኮንኩን፣ ካብ ዝሓርር መስዋእቲ ድማ ፍልጠት ኣምላኽ ይፈቱ። ሕጂ ሓደ ሓደ ግዜ ሲ ምሻሎ ዋላ እውን ከምዚ ናይ ኣገልግሎት ዕድል ደይተዋህበኒ ወይ ገለ ኢልካ እውን ምሻሎ ዝስማዓካ ነገር ኣሎ። ወይ እውን ምሻሎ ብኣገልግሎት ትዳፋእ ኢኻ። ግን እዚኣ ጥቕሲ እዚኣ ዝተረድኦ ሰብ እንታይ ይገብር መስለካ? ጎይታ ሞር ክፈልጠካ ንዓኻ ግዜ ረኺበ ኣለኹ ስለኸ ምሳኻ ግዜ ይብል። እንታይ እያ ትብል ደላ? ኣነስ ምሕረት እየ ዝፈቱ፣ መስዋእቲ ኣይኮነን። ካብ ዝሓርር መስዋእቲ ድማ ፍልጠት ኣምላኽ እየ ዝፈቱ። ስለዚ ካብቲ እቲ ኣገልግሎት መስዋእቲ እንዲ ትኹሉ ካብኡ ተትፎስ ኣምላኽ ጉጅም ኢልካ ንዑ ክትፈልጥ ምስኡ ኸትሕልፍሲ እዚ ይፈቱ ማለት እዩ። ኣሜን። ስለዚ ሎሚ ፍልጠትና ብኣምላኽ እንድሕር ዳ ዓብዩ ከናፍርና ኸዓ ብኡ መጠን እንታይ ክኸውን እዩ? ልዙብ ክኸውን እዩ። ጥበብ ዝመልኦ ክኸውን እዩ። ምስትውዓል ዝመልኦ ንምሁራት ናይ ምሁራት ከናፍር ክኸውን እዩ ማለት እዩ። ኣብ ሆሴዕ 4:6 ከምዚ ኢሉ ኣሎ፣ ህዝበይ ሰኣን ፍልጠት ይጠፍእ፣ ፍልጠት ስለ ዝኣበኻ ኣነ ኸዓ ካህን ከይትኸውን ነዓቕኩኻ። ሕጊ ኣምላኽካ ስለ ዝረሳዕካ ኣነ ኸዓ ንደቀይ ክርስዖም እየ ኢሉ ኣሎ። ስለዚ ሎሚ ኣሕዋተይ ንእግዚኣብሔር ዘሐጉሶ ምስኡ ጉጅም ምባል፣ ፍልጠት ካብኡ ምድላይ ካብ ኮነ ሎሚ ካብ ዘለናዮ ግዜ ካብቲ ክሳዕ ሕጂ ክንስዎ ዝጸንሐና ግዜ ኣሕዋተይ መሰዊእና ንሓድስ። ካብኡ ዘይውሰድ ግደ ስለ ዘለና ምስኡ ግዜ ንሕልፍ እዩ መልእኽተይ። ኣሜን። ሃሌሉያ፣ ሃሌሉያ። ማርያም ከኣ ንክተባፅዖ እያ። ማርያም ከኣ ብል እግዚኣብሔር ይመስገን። ክንጽሊ ኢና በዚ ቃል እግዚኣብሔር ይባረኽ። ማርያም ከኣ ካብኣ ዘይውሰድ ግደ ሓርያ ኣላ። ማርያም ፍልጠት ካብ ኣምላኽ ክኾነላ ሓርያ ኣላ። ስለዚ ሎሚ ኩልና እግዚኣብሔር ይመስገን። ሃሌሉያ። እግዚኣብሔር ምስጢራቱ ክገልጸልና፣ እግዚኣብሔር ብፍቕሩ ክንዓቢ፣ እግዚኣብሔር ብምሕረቱ ክንዓቢ፣ ብኡ መጠን ድማ ልሳንና ብምሕዳስ ሓሳብና ተለዊጡ ልኡም ልሳን ሒዝና ንብዙሓት ምጽንናዕ ክንከውን፣ ንብዙሓት ንጓስ ንኸውን፣ ንብዙሓት ክንለግቦም ከለና ሓይሊ ዝልቀቕ ሰባት ክንከውን ሎሚ ግዜ ምስኡ ከነሕልፍ ይደልየና ኣሎ። ማርያም ግዳ ካብኣ ዘይውሰድ ግደ ሓርያ ኣላ። ሃሌሉያ። ጎይታ ንባርኸካ ኣሎና፣ ስለ ቃልካ ተመስገን። ጎይታ ንውድሰካ ኣለና። ነቲ ዝባርኾ ኣምላኽ፣ ነቲ ዝምዕደና ኣምላኽ ይባርኾ ተባሂሉ ከም ተጻሕፈ፣ ንስኻ ኩሉ ግዜ ትምዕድ ኣምላኽ ስለ ዝኾንካ፣ ብቓልካ ተጸናንዕ ኣምላኽ ስለ ዝኾንካ፣ ብቓልካ ኣካይዳና እግዚኣብሔር እንዳቕናዕካ ናባኻ ትመልስ ስለ ዝኾንካ ነመስግነካ ኣለና። ጎይታ እንሆ፣ ሃሌሉያ፣ ብርሃንካን ሓቅኻን ለኣኽ ንሳተን ይምርሓኒ ተባሂሉ ከም ዝተጻሕፈ፣ ብርሃንካን ሓቅኻን እናለኣኽካ ናባኻ ከነቕንዕ ነንመዓልቲ ትመርሓና ስለ ዘለኻ ተመስገን። ሃሌሉያ። እስኪ ሎማዓንቲ ሃሌሉያ። እንሆ ኣነ ከም ዝግባእ ናይ ጸሎት ህይወተይ፣ ከም ዝግባእ ቃል ኣምላኽ እንሆ ከንብብ እንተደለኹ ኣይክእልን ዘለኹ እንብል ሰባት፣ ኣብ ዘለናዮ ናይ እግዚኣብሔር መንፈስ ምትንኻፍ ክገብር ዝኽእል እዩ። ንተንስእ። ሃሌሉያ። ሄይ ላላላላላ ባሳ። ዳሕረዋይ ዝናብ ዝዘንበሉ ግዜ እዩ ዝናብ እዚ። ኣብዚ ናይ መወዳእታ ግዜ ዳሕረዋይ ዝናብ። ሃሌሉያ። ሃሌሉያ። ዳሕረዋይ ዝናብ ብሓይሊ ይዘንብ ኣሎ። ንነፍሲ ወከፍ ተኽሊ የረስርስ ኣሎ። ባዕሉ እናርሐ ብቓሉ ይዕጥቕ ኣሎ። ደገታት ሲኦል ዘይሕይሎም ሰራዊት ኣምላኽ የተንስኣሉ። ሃሌሉያ፣ ሃሌሉያ፣ ሃሌሉያ። ዳሕረዋይ ዝናብ ብሓይሊ ይዘንባሉ፣ ንነብሲ ወከፍ ተኽሊ የረስርሳሉ። ባዕሉ እናመርሐ ብቓሉ የዕጥቓሉ፣ ደገታት ሲኦል ዘይሕይሎም ሰራዊት ኣምላኽ የተንስኣሉ። ሃሌሉያ፣ ሃሌሉያ። ዳሕረዋይ ዝናብ ብሓይሊ ይዘንባሉ፣ ንነብሲ ወከፍ ተኽሊ የረስርሳሉ። ባዕሉ እናመርሐ ብቓሉ የዕጥቓሉ፣ ደገታት ሲኦል ዘይሕይሎም ሰራዊት ኣምላኽ የተንስኣሉ። ሃሌሉያ። ናይ እግዚኣብሔር መንፈስ፣ ሃሌሉያ፣ ኣብ ብዘላ ዓለም ኣብዚ ጸልማት ዝመስለሉ ዝቕብኡ ኣብ ውሻጢኦም ኮይኖም ዘነቓንቖም ንብዙሕ ንመፍትሒ ዝገብሮም ሰራዊት ዘተንስኣሉ ግዜ እዩ። ሃሌሉያ። ያሶላቫዲያ ማንቶላ ዛጋ ሶባባ ኤላ ሳንዳላባጋ። ተተሓሓዙ ምስቲ መንፈስ፣ ተተሓሓዙ ምስቲ መንፈስ። ሃሌሉያ። ደገታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስኣሎ ናይ ሓዊ ኣገልገልቱ። ደገታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስኣሎ ናይ ሓዊ ኣገልገልቱ። ሃሌሉያ። መክሊትህ ኣይቀበርን በኢየሱስ ስም። መክሊትና ኣይቀበርን እዩ። ሃሌሉያ። ኣብ ቅድሜና ናይ ዓጺድ ግዜ ኣሎ። The latter rain፣ ሃሌሉያ። እቲ ዳግማይ ዝናብ ዝዘንበሉ፣ ብሓዊ ዝናጠቐ ኣገልገልቲ ዝትንስእሉ ኣብ ቅድሜና ኣሎ። ሃሌሉያ። ንወንጌል ዝተዋህባ ናይ ኤርትራ ዘመን ወንጌል ደሴት ክትከውን ዝተባህለላ ኣብ ቅድሜና ኣሎ። ምኽሪ እግዚኣብሔር ብምንም ነገር ኣይልወጥን እዩ። ሃሌሉያ። የሸላ ባጋሶያ። ምስ መንፈስ እግዚኣብሔር ተተሓዙ። Wherever you are፣ ናይ እግዚኣብሔር መንፈስ is touching right now። ምንቕቓሕ ገብር ኣሎ። ከምቲ ማርያም፣ ሃሌሉያ፣ ጥንሲ ናይ ኤልሳቤጥ ዝተሰራሰረ ኣብ ውሽጥኹም ዘሎ መንፈሳዊ ጥንሲ ይትስእ ኣሎ። Right now። ረሸገላባስያ ይተንስእ፣ ይተንስእ። መንፈሳዊ ጥንሲ፣ ቪዥን፣ ድሪም ይለዓል። የሻጋባሃ የሴካፓሻ ሄየየ ሶላላ ዘባባባ ሄየየየ። ዳሕረዋይ ዝናብ ብሓይሊ ይደስባሉ፣ ንነብሲ ወከፍ ተኽሊ የረስርሳሉ። ባዕሉ እናመርሐ ብቓሉ የዕጥቓሉ፣ ደገታት ሲኦል ዘይሕይሎም ሰራዊት ኣምላኽ የተንስኣሎ። ሃሌሉያ፣ ሃሌሉያ። ደገታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስኣሎ ናይ ሓዊ ኣገልገልቱ፣ ይቐብእ ኣሎ ናይ ሓዊ ኣገልገልቱ፣ የልዕል ኣሎ ሰራዊት ኣገልገልቱ። የጋሮሲያ ላባ ሄሎ ሻታምባያ ጋሳባባ ኣሉሸሌ ሄዶራባጋ። እኔኹልካ በልዎ፣ እኔኹልካ በልዎ። ሃሌሉያ። መኽሊትካ ኣይቅበርን ይብል ኣለኹ። ተስፋኻ ኣይቅበርን ይብል ኣለኹ። ጽቡቕ ናይ ዓጺድ መዓልትታት ኣብ ቅድመይ ኣለኹ ብል ኣለኹ። ኣውጃ የስታጋቫዤ ሜንቶሎሶቤ ቱኮሮቦ ናማስያታ ኣዤሌቤሶ። ኣዕንዱ ተሰይሩ ጸላየይ፣ ጸላየይ መሰረቱ ኩሉ ተማሕዩ ካብቲ ዘርእይ ካብ ዓሌተይ። ኣንዕዱ ተሰይሩ ጸላየይ፣ ጸላየይ መሰረቱ ኩሉ ተማሕዩ ካብቲ ዘርእይ ካብ ዓሌተይ። በልዎ፣ በልዎ፣ በልዎ። ራእየይ ኣይቅበርን ይበልዎ። ሕልመይ ኣይቅበርን ይበልዎ። ጽቡቕ መዓልትታት ኣብ ቅድመይ ኣሎ። እግዚኣብሔር ኣብ ልበይ ዘንበሮ ክፍጸም እዩ። ናይ ዓጼድ ናይ ሃርቨስት ግዜ ኣብ ቅድመይ ኣሎ በልዎ። ሃሌሉያ። እሰይ፣ እሰይ፣ እሰይ። ኣዕንዱ ተሰይሩ ጸላእየይ፣ ጸላእየይ መሰረቱ ኩሉ ተማሕዩ ካብቲ ዘርእይ ካብ ዓሌተይ። ኣዕንዱ ተሰይሩ ጸላእየይ፣ ጸላእየይ መሰረቱ ኩሉ ተማሕዩ ካብቲ ዘርእይ ካብ ዓሌተይ። ኣዕንዱ ተሰይሩ ጸላእየይ፣ ጸላእየይ መሰረቱ ኩሉ ተማሕዩ ካብቲ ዘርእይ ካብ ዓሌተይ። መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ ይደምቕ ኣሎ። መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ ይደምቕ ኣሎ። መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ ይደምቕ ኣሎ። እናደመቐ ይደምቕ ኣሎ፣ እናደመቐ ይደምቕ ኣሎ፣ እናደመቐ ይደምቕ ኣሎ፣ እናደመቐ ይደምቕ ኣሎ። ሃሌሉያ። ደገታት ሲኦል ዘይሕይሎም፣ ብሓይሊ መንግስቲ ዝዳፍኡ፣ ምጽኣት ክርስቶስ ዘቀላጥፉ፣ የተንስእ ኣሎ ናይ ሓዊ ኣገልገልቱ። ደገታት ሲኦል ዘይሕይሎም፣ ብሓይሊ መንግስቲ ዝዳፍኡ፣ ምጽኣት ክርስቶስ ዘቀላጥፉ፣ የተንስእ ኣሎ ናይ ሓዊ ኣገልገልቱ። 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 ይበጽሕ ኣሎ ናይ ሓዊ ኣገልገልቱ። የተንስእ ኣሎ ናይ ሓዊ ኣገልገልቱ። ይቀብእ ኣሎ ናይ ሓዊ ኣገልገልቱ። ይቀብእ ኣሎ ናይ ሓዊ ኣገልገልቱ። ይቀብእ ኣሎ ናይ ሓዊ ኣገልገልቱ። ኣብ ሕልፍኞኻ ኹን ኣታ፣ ኣብ ሕልፍኞኹ ተራኸብዮ ነዚ መንፈስ እዚ። የዳሉ ኣሎ ሰራዊት። ሸታ ጎባ ሻሻሻ ባባ። ሃሌሉያ፣ ሃሌሉያ። ኣሕዋተይ፣ ተስፋ ኣሎ። እዚ ክገድፈልኩም ዝደሊ ዘለኹ፣ ጽቡቕ ነገር ንዛረብ። ከናፍርና ህይወት ይዝራእ ኣብዚ ናይ ጸልማት ግዜ። እምነት የውሪ ኣብዚ ለይቲ እዚ። እግዚኣብሔር ይመስገን፣ ኣብ ቅድሜና ኸኣ ብርሃን ኣሎ።